ሰላም፣ ከመይ ቀኒኹም? እዚ መደብ ተዘክሮ ገድሊ ኣብ ወዚ ዩቲዩብ ቻናል እዩ። ቻናልና ላይክ፣ ሼር፣ ሳብስክራይብ ምግባር ኣባል ቤተሰብ ይኹኑ። ሎማዓንቲ ድማ ከምቲ ልሙድ ሓደ ጅግና ተጋዳላይ ሒዝናልኩም መፂና ኣለና። ምክትታልኩም ምሳና ይኹን። ሰናይ ፃንሒት። እሺ እሞ ጋሻና፣ ዕድመና ኣኽቢርካ ስለ ዝመፃእኻ ኣዚና ኢና ነመስግን። መጀመርያ ሽምካና ተወሊድካ ዝዓበኻሉ ከባቢ፣ ከምኡ እውን ቅድሚ ኩነታት ዝነበረ ህይወትካ እንታይ ይመስል ኣትሕዝ ኣቢልካ ንተመልከትና ኣላለየና። ኣነ ዝተወለድኩሉ ኣብ ከተማ ራማ ይበሃል። ዝወፃእኩሉ ናብ ቃልሲ ከዓ 2013 ኣብ ናይ ውግኣት ማለት እዩ። ናብ ውግኣት ክወፅእ ከለኹ ወፃኢ ናይ ህዝቢ ትግራይ ኩነታት እዩ ዘካይደካ ማለት እዩ። ኣብቲ ቃልሲ ክትወፅእ ከለኻስ ናይ ግድን ወይ ከዓ ተገፊፍካ ወይ ከዓ ሓደ ሓደ ኣይኮነን። እቲ ቃልስስ በዓል ናይ መረዳእታ ዝርደአካ እዩ። እንታይ ይብለካ ኣሎ፣ ካብ ገዛኻ ተሓኒቕካ ወይ ካብ ገዛኻ ካብ ዝቐትለካ ኢልና ብዝወፀናሉ ቃልሲ እዩ ማለት እዩ። ፍሉይ ሓይሊ ነይረ ክብለካ ከለኹ ሕዝስ ኣብዚ ኩነታት ኣብ ናይ ሰላም ወረዳ ገዲፈዮ ነይረ። ካብኡ ገዲፈዮ ምስ ነበርኩ ክተት ናይ ምባል ዓቕሚ መፂኡ፣ ናይ ፀላኢ ድፍኢት እውን ምስ መፀ ተመሊሰ መሸ ከይደ። ካብኡ ካብ ዝኸተትኩሉ ውግኣት ከዓ ዓውዲ ናይቲ ውግኣት እውን ጀመርኩሉ ብዛላምበሳ እዩ። ብዛላምበሳ ከይድና፣ ብዛላምበሳ ክንከድ ከለና ናይ ፀላኢ ድፍኢት ገይሩ ሽዑ ማለት እዩ። ካብ ዛላምበሳ ኣንሳሒብና፣ ካብ ዛላምበሳ ኣንሳሒብና ክንመፅእ ከለና ናብ ዓብዪ ዓዲ ተንቤን ኣቲና። ካብ ዓብዪ ዓዲ ተንቤን ክንመፅእ ከለና ኣብ ናይ ጎረሮታት ውግኣት እውን ተዋጊእና። ኣብ ናይ ጎረሮ ክንዋጋእ ከለና ሓያል ውግእ ነይሩ፣ ፈታኒ ህይወት እውን ነይሩ። እናተዋጋእና ከለና ካብ ጎረሮ ብዝፍንፃሕ ፈንፂሕና መሽና እንዳኸድና ከለና ኣሕደግ ውረድ እውን ገጢሙና ውግእ። ኣሕደግ ውረድ ንዋጋእ ከለና እውን ኣብኡ ናይ መጨረሻ ህይወታት እውን ነይሩ እዩ፣ ፈታኒ ህይወት እውን ነይሩ እዩ። ኣብ ናይ ኣመራርሓታት እውን ንሕዘሎም ሰዓታት ሃቡና ዝብለሉ ሰዓት እውን ፀላኢ ናይ ዝፍክረሉ ነይሩ ማለት እዩ። ካብኡ እውን ካብ ኣሕደግ ውረድ ተዋጊእና ክንከድ ከለና እውን ብጣዕሚ ዓውደ ውግኣት በቃ ዓወት ረኺብና ወፂና ማለት እዩ። ካብኡ ክንወፅእ ከለና እውን ኣብ ናይ ሰመማ፣ ኣብ ሰመማ እውን እሽለይ ኣጓኒፍና እውን ናይ ድሮን ሓይልታት እውን ነይሩ። ኣብኡ እውን ወፂና ክብል ይደሊ። ካብኡ እውን ናይ ምብታን ዓቕሊ ኮይኑ ናብዚ ናብዚ ነይሩ ሽዑ ክብለክስ በቃ መራሒኻን ተመራሒን ንጠፋፈሉ ሰዓት እዩ ነይሩ። ክብለክስ በቃ እቲ መራሓይ ወይ ከዓ እዚ መራሓይ ናይ ዝብል ዓቕሚ ኣይነበረን ሽዑ በቃ። ናይ ግድን ባዕልና ተመራሕቲ ባዕልና ተዋገእቲ ኢና ነይርና ኣብቲ ሰዓት ሽዑ። ቁስለኛ እውን እዩ ነይሮምና። ቁስለኛና ብድሕሪት ኣቐሚጥና ብቕድሚት እናተዋጋእና ኣብ ናይ ጅራ ዝበሃል ቁስለኛና እውን ኣብኡ ኣቐሚጥና ከይድና ነይርና። ካብ የጭላ ክንከድ ከለና ካብዚ ናይ ጅራ ማለት እዩ። ካብ ናይ ጅራ ክንከድ ከለና ሲ ኣስታት ኒ ማይ ሕሞር ዝበሃል ጨቃጨቕ ንገፅ ዝበሃል ከይድና ነይርና። ካብኡ ተመሊስና ናብ ዕዳጋ ሰሉስ ዝበሃል መሊሶምና። ዕዳጋ ሰሉስ እናተዋጋእና ከለና በቃ ሽዑ ውግኣት ክብለካ ከለኹስ ናይ ተወሰነታት ሰዓታት እዩ ነይሩ። ኣብ ክባ ኮይንካ ሙሉእ ዓቕሚ ሂብካ ትዋገአሉ ኣይትኽእልን ኢኻ። ከመይ ተልኪ ሽዑ ሬድዮ ኣይነበረን፣ ርክብ ናይ ሬድዮታት ሕፅረት ነይሩ። በቃ እከለ ናብዚ ናብዚ ሕልፍ፣ ንከምዚ ከምዚ ሕልፍ እዩ ነይሩ። ካብ ናብ ዕዳጋ ሰሉስ ክንከድ ከለና ናብ ዕዳጋ ሰሉስ ተዋጊእና፣ ሻዕብያ ይመስለኒ ምስ ኣእዱግ ገለ ፅዒኑ እንዳመፀ ከሎ ናብ ዳዕሮ ሓፋሽ ከምዚ ኣርክቡ ተባሂልና። ኣብ ዳዕሮ ሓፋሽ እውን ኣመራርሓታትና ሓሊፎም ነይሮም። ኣብኡ ኣርክቡ ክንበሃል ከለና ክንከድ ከለና ኣብ ዳዕሮ ሓፋሽ እውን ፈታኒ ዝበሃል ውግኣታት እውን ኣብኡ ገጢሙና እዩ። ዳዕሮ ሓፋሽ ምስ ገጠመና ተዋጊእና ኣብኡ እውን ተዋጊእና ክብለኪ ከለኹ ጨኺልካ ትዋገአሉ ሰዓታት እውን ኣይነበረን። ተኸላኺልካ ናይ ምስሓብ እዩ ነይርና። ናይ ደባይ ስልታት እዩ ነይሩ ሽዑ። ካብ ዳዕሮ ሓፋሽ ዓዲ ጠላዕ ዝበሃል ነይሩ። ዓዲ ጠላዕ ዝበሃል ነይሩ። ምሸት ኢና ናብኡ መሽና ተመሊስና። ብሕደግ ውረድ ተዋጊእና ነይርና፣ መሽና ከዓ ተመሊስና ናብኡ ማለት እዩ። ካብ ዓዲ ጠላዕ ትበሃል፣ ዓዲ ጠላዕ እውን ተዋጊእና። ምሸታት እዩ፣ ካብ 12 ሰዓታት ነይሩ። ንእሽለይ እውን ጸላኢ ነይሩ። ዝጋግ ቢልና ዝሕደግ ሕዲግና መሳርያታት ካብኡ እውን ከይድና ኢና። ካብ ዓዲ ጠላዕ ንዓዲ ጻጽለ ዝበሃል፣ ካብ ዓዲ ጻጽለ እውን ዳሕና ውግእ ነይሩ። ካብ ዓዲ ጻጽለ ንእሽለይ እኳ እታ ቦታ ረሲዐያ። እንታይ እያ ትበሃል? ዝሮ ዝሮ ምሸት እዩ ነይሩ። ሽዑ በቃ ናይቲ ዓዲ ሽም ክትሕዝ እውን የሸግረካ። በቃ ከፍ ኢልካ ከለኻ ከምዚ ክትሓስቦ ከለኻሲ ኢኻ ተስታውሶ እምበር ሕዚ ካብኡ ከይድና ነይርና እዩ መስለኒ። ካብኡ ካብ ኣጻጽለ ተመሊስና እንታይ እዩ ዝበሃል? ዕኒን ይበሃል። ዕኒን እያ ትበሃል። ናብኡ ኢና ተመሊስና፣ ናብኡ ኢና ተመሊስና። ካብ ዕኒን ናብኡ ምስ ተመለስና ቅድሚ ናይ ሸውዓተ ሕጉም ውግኣት ማለት እዩ። ናይ ስናልዋ ድዩ ዝበሃል? ኖ፣ ኖ፣ ፊናርዋ ኣይኮነን፣ ካሊእ እዩ ስሙ። ፊናርዋ ደሓር እዩ። ካብ ፊናርዋ ተመሊስና፣ ፊናርዋ ኣይኮነን፣ ካብ ዕኒንማ ናብ ዝኾነት ከተማ ወሲዶምና። ዝኾነት ወሲዶምና ሲ ኣብኡ ናይ ነዕርፈሉ ሰዓታት እዩ ነይሩ። ኣጋጣሚ ከም ትፈልጥዮ ጸላኢኻ እናተኮሰ ይመጸኩም ኣለኹ እናበለ ስለ ዝመጽእ ሲ መድፍዕ ተኩስልና። ካብኡ ተኩስልና እውን ተዘጋጀው ተባሂልና ተዘጋጂና ናብ እንታይ እያ ትበሃል? ካብ ዕኒን በቃ ወርቂ ኣምባ ድያ ትበሃል? ኣብዚ ናይ የጭላ በቃ ኣኼባታት ዝግበረሉ ነበረ ዓውድታት። ቅድሚ እዚ ናይ ኣኼባታት ምግባሩ ማለት እዩ፣ ኣዕሪፍና ነርና፣ ተመሊስና ኢና ኣኼባታት ኣብኡ ተገይሩ ነይሩ። ኣዕሪፍና ከለና ናይ ወርቂ ዲኖ ውግኣት ተኸፊቱ። ናይ ወርቂ ዲኖ ክንብል ከለና ናይ ግድን ኣርከቡ ተባሂልና። የስታውስ እየ፣ ካብኣ ለይትን ቀትርን ተጓዒዝና ከይድና። ኣብ ናይ ወርቂ ዲኖ ፈታንቲ ህይወት እዩ ነይሩ። ናይ ወርቂ ዲኖ ፈታኒ ህይወታት ክነብር ከሎ፣ ንሕና ብናይ ኣገውና ብናይ ተከዘ ብኒ መምፅኢ ብዋዓፀውቲ ኢና ነይርና ንሕና። ዋዓፀውቲ ክንከውን ከለና ናይ ግድን ሽዑ በቃ ኣርታትና ናይ ተቋፃፂርዎን ዝዓይነቱ ተስፋ ናይ ምቑራፅ እውን ነይርና እዩ። በቃ ተበታቲና ናይ ምትሓዝ በቃ ኣብቲ ውግእ በቃ ኢድ ብኢድ በቃ ናይ ምትሓዝ እዩ ነይሩ። ንሕና ግን ብኒ ዓፀውቲ ስለ ዝነበርና ንሕና እውን ንሃና ሞራል ናይቶም ብፆትና እውን ከምዚ ዝተተሓዙ መሲልና ናይ ሞራልና እዩ መሲልና። ዓወትኩም መዓዝ ፈሊጥኩሞ ተልክኒ ምሸት ኢና ፈሊጥናዮ። ምሸት ምስ ፈለጥናዮ ካብ ወርቂ ዲኖ ዝኾነ ተዛረባ ነይሩ ጆን መዲድ። ካብዚ ዝፍትን ህይወት ሲ ኣይረኽበናን እዩ። ካብዚ ዝቐልል ህይወት እዩ ውግኣትና ሲ ክረኽበና ኢልና ነይሩ። ኣብቲ ውግእ ከመይ ዓይነት ሞራል ነይርካ፣ ከመይ ዓይነት ስምዒት ነይርካ ክትበሃል ከላ ዘየለ ስምዒት እዮም ዝብልካ። በቃ ዘይሓሰብካዮ ሓወይ ሓፍተይ ኢልካ እንዳሓቂፍካዮም ፀናሕካ መፂኦም ክቐትሉኻ መፂኦም ክብሉካ ኣሎስ ዘየለ ሞራል ዘየለ ሓቦ ይስምዐካ። ማንያዊ ኩሉ ዕጥቂ ስለ ዝተዓጠቐ ወይ ከዓ ንሕና ስለ ዘይተዓጠቕና ኣይኮነን። ዋና ዘድልዮ ንቃልሲ ወነን ሕራነን እዩ ዘድልዮ፣ በቃ ድፍረትን እዩ ዘድልዮ። በቃ ማንም ካብ ገዛይ ዝመውት ኢልካ ካብቲ ማንም ከማኻ ወዲ ከማኻ ሰብ ከዳፋፍአካ ከሎ ምስ ሒዙ ኣነ እውን ናይ ምንታይ ኢሉ ሲ የለ ስምዒት ይስምዐካ ኣብቲ ውግእ ሰዓታት ማለት እየ ክብለክ ዝኽእል። የለ ስምዒታት እዩ ወንታት ነይሩ ሽዑ። በቃ እንታይ እሞ ሓዝ ክሕዝ ክብለካ ከሎ ክነግረክ የክልን በቃ ኣብዚ ዝነበረ ሽዑ የለ ሞራል በቃ ኣነ ክስዋእ ኣነ ክኸድ ነይሩ። መስዋእቲ እውን እንዳኸፈልና መፂና ኣነ ብፃይ ክቐዲምካ ንስኻ ፅናሕ ዝብል ነይሩ እዩ ኣብቲ ሕቶታት ማለት እዩ። ኣብ ክንደይ ዓውደ ውግኣት ተሳቲፍካ? እቶም ዓውደ ውግኣት ከ ኣበይ ኣበይ ነይሮም? ዘይተዋጋእካሉ ቦታ ኣበይ እዩ ምባል ምሓሸ ነይሩ። በቃ ጥቕልል ኣቢልካስ ንፈልጠን ቦታታት ክነግረካ ማለት እዩ። ሕደግ ውረድ ኣሎ እና ንሕደግ ውረድ ንኸይድ እውን ኣሎ። ቆራሮ ዝበሃል ኣሎ፣ ፃዕዳ ሓመድ፣ ጅራ፣ ዳጋ ሰሉስ፣ ዳዕሮ ሓፋሽ ኣለኪ፣ እዚ ገሊላ፣ ፃፅለ፣ ዓዲ ጠላዕ ብዙሓት እዮም። ፍሉይ ዝነበረ ውግእ ክትብል ከለኺ፣ ህይወተይ እውን ዝኸፈልኩላ፣ ተዋጋእኩላ የጭላ ወርቂ ዲና ክብለኪ ከለኹ ግን ከምዚ ዓፀውቲ ኢና ነይርና ንሕና። ተዋጋእኩሉ ኣይተኮስኩሉን። ኣብቲ ውግእ ዓውዲ ግን ንኾየ ዓፂና ቦታ ግን ንሂና ኢና ግን ኣይተዋጋእኩሉን። ኣብ ፈታኒ ህይወት እዩ ነይሩ ክብለኪ ዝኽእል ሰብ ኣብ ናይ ወርቂ ዲነሲ። ከምዚ ምሻለካ ሞራልካ በቃ እንዳተሓተ ክኸድ ከሎ በቃ ተታሒዝና ድና ወይ ከዓ ፈሪስና ድና እዚ ዓይነት ስምዒታት ይስምዐካ እዩ። ካብ ኣለና ክብለካ ከሎ ከዓ ምሸት ከዓ ሓቦ ዘየለ በቃ ስምዒት ከዓ ምሽካ ይስምዐካ። ክብለኪ ሰፍቲ ሰዓት ሱስ የለናን በቃ ተበታቲና ኢና እዛ ዓይነቱ ሓሳብ ሓሲብና ነርና በቃ። በቃ ተበታቲናስ ኣብ ኢድ ፀላኢ ዓሊብና ኣለና ኢና ንብል ነርና። ግን ብፆትና ግን ኣለና ኢሎምና። የለ ሞራል ዘይርሳዕ ህይወተይ ልክዕ ስሻዕ እያ ማለት እዩ። ካብ ክብለካ ከለኹ ኣብዚ ናይ የጭላ ማለት እዩ። የጭላ፣ ደምሰስቲ ኢና ነርና። የጭላ ደምሰስቲ ኢና ነርና። ንበዓል ወድን ቤተይ ንበዓል ክሳይስ እንዳኸከቡ እየን ዝመፃ ነይረን። እንዳኸከቡ ክመፃ ከለዋ ኣብ የጭላ ንስኹም ዝተዋሃብኩም ግዳጅ ናይ ምድምሳስ ዓቕሚ ነይሩ ኢሉ። ሽዑ ሃርበኛና ኣክሱም ይባላ ነይሮም ኣብ ማእኸል ማለት እዩ። ኣብኡ በቃ እንታይ እሞ ክብለክ፣ እንዳቐተልካያስ በቃ ይኣትወካ እዛ ድፊት እንዳመተስ ይኣቱ በቃ። ከምዱ ፀላኢ ኣሎ ይውን ካብውን ሰይግመትን ነይሩ። ትዋጋእ ከለኻስ በቃ ሽሾ ሓደ ን1000 ይበሃል እምበር ሓደ ን2000 ክትበሃል ኣብኡ መሓሸ ነይሩ ማለት እዩ። ኣብኡ ፈታኒ ውግእ ነይሩ። ናይ ንዓና እውን ረጊፅና ናይ ደምሲስና ናይ ምኻድ እውን እሱ እውን ፈቲኑ እዩ። ኣይወፀን ግን ክደፈና ይድል እንዳንሰሓብና፣ ክወፀን ክደፈና ይድል እንዳንሰሓብና ናይ ምቕራይ ዕድልን ኣቕሪና ኢና ክብለክ ዝኽእል ማለት እዩ። ኣብቲ ሽዑ ማይ እኳስ ኣብ ሰዓታት ተተዚስ ሰቲኻ ኣብ መዓልቲ ሰለስተ ግዜ፣ ኣርባዕተ ግዜ፣ ሓሙሽተ ግዜ ትሰቲ ኢኻ። ኣብኡ ግን ሲ ማይ ናይ ምስታይ እውን ነይሩ። ቆሎ ሽዑ ዘስታውሰስ ቆሎ ነይረን። ንምሸት ገለ ተባሂብናስ ቆሎ መሽሓሪ ተባሂብናስ ዝኾነ ወዲ ዓድዋ ነይሩ ሓክፈን ገለ ይብለኒ። ኣብ ጅባናስ ሓዲረን ሸውዓተ ድየን ገለ እየን ነይረን እሞ ኣብ ጅባና ሒዝናየን ተማቒልናየን። ከይንውሕጠን ከመይ ጌርና ኣብ ስና ንነኽሰን መረቐን ንውሕጠን መሽና ንመልሰን መረቐን ኣቢልና ካብኡ ናይ እንታይ ምንታይ ኮይኑ ዓቕሚ እንትንታፍ እውን ሕፅረት ኮይኑ ሽዑ ምስቲ ትትኩሶ ምስቲ ሙቐት እኒሄ ምስቲ ሓያል ፈታኒ ነበረ ሽዑታት ሻዕላ ዘይትርስዐኒ ህይወት ማለት እዩ። ሸውዓተ ቆልስ ተኸፋፊልናየን። ከምዚ ወለድና ቆሎ በሊዕና ገለ ክብሉኻ ከለዉ ሽዑ በቃ ናይዚ ርእስኻስ ትኽክል ባኢ ከምዚ ከም ዝብልና ነይሩ። እምባልስ ናይ ምርዳእ ነሲ እዘን ሸውዓተ ንውሲ ንመን እዩ ክህቦ ንመን እዩ ክብል ነይሩ። በቃ ንስኻ ሓዘን ንስኻ ሓዘን ተባሂልና በቃ ከምዚ ጌርና ተኸፋፊልናየን ማለት እዩ። ኣእሱም ይርስዐኒ ኣሎ ማለት እዩ ናይ የጭላ። ኣብዛ ናይ የጭላ፣ ዓውዲ ውግኣት ኣደባባዩ ናቱ ሓይሊ ናቱ ፀላኢ ሓይሊ ከመይ ነይሩ ክትብል ከለኻ ምስ ናይና ኣይመጣጠንን። ምንም ክመጣጠን ኣይኽእልን። በቃ ክትሪኦ ከለኻስ ብዓይኒ ክትሪኦ ከለኻስ በቃ እምበር ዶ ክኽእልዎ እዮም ዝዓይነቱ ከምዚ እምበር ዶ ክንኽእሎ ኢና ነይሩ እዩ። ግን ናይ በዝሒ ኣይኮነን። ስለ ዝበዝሑ ንሕና ስለ ዝወሓድና ኣይኮነን። ዘድልየካ ንዓኻ ሓቦ እቲ ወፃኢ ህዝቢ፣ ህዝቢ ትግራይ ማንም ከጋፍዐና ማንም ንሕና ክገዝኡና ኣይንደልን። ንሕና እውን ክንገዝኦም ኣይንደልን። ናቱ እውን ሓቦ ናይ ትርክታ ልብኻ ሕራነ ነይሩ። ናቱ ደፊኡ ክመፀካ ከሎ በቃ ኣብ ሰለስተ ገፅ ኢና በቃ ሰለስተ ግዜ ናይ መጀመርያ በቃ መጀመርያ ስሩስ ኣይኸድን ኢና ዝዓይነቱ በቃ ረጊፅና ክኸይድ ዝኾነ ነይሩ ማለት እዩ። ረጊፅና ክኸይድ ተኾይኑ እምበር ኣይሓልፍን ኢና። ኣክሱምና ሃርበኛ ነይረን ሽዑ ዘስታውስ ሓዝሕዝ በቃ ከምዚስ በቃ ልቐቑ ዝዓይነቱ በቃ ልቐቑ መገዲ ሃብዎ ተባሂሉ። መገዲ ሃብዎ ገለ ካብ ሸሪፎ ሽዑ ኣዛዚ ኮሪ ነይሩ መስለኒ መገዲ ሃብዎ ተባሂሉ። ኣይንህብን ዝዓይነቱ ወግዒ ማለት ሰዓት 9 ሰዓት 10 እዩ ነይሩ። በቃ መገዲ ሃብዎ ተባሂሉ ማለት ኣይንህብን በቃ ናይቲ ሕራነ ናይቲ ወታደር ነይሩ ኣይንህብን ኢሉ። ኣብ ታሕቲ ወሪዱ መፂኡ ድሽካታት ብሬን ስናይፐር ክላሽ ብሓይሊ በቃ ናብ ክልተ ከምዚ ገይሩ ሃብዎ መገዲ ኢልና። ምስ ሃብናዮ ናብ ክልተ ከምዚ ገይሩ ቆሪፅና። ኣብቲ ሰዓት ሽዑ ናይ ምሸት ከመይ ንገብሮ ኢልካ ሽዑ ኣንሳሒብና እቲኣ እውን ብኻሊእ ብንየ ኮይና ማለት እዩ። ናይዚ ሓሳብ ተረዳዲእና ናብቲ እውን ከይዱ ሓደ ሓሳብና ስለ ዝኾነ እውን ተጠማሚርና መሽና ከይድና። ምሸት ሰዓት 12 ከይድና መሽና። ንሱ እውን ጸላኢ ኣይተንቀሳቐሰን ካብቲ ዘለዎ ሓዲሩ። ንጉሆ 12 ሰዓት ናብታ ዝደፈአና፣ ካብታ ዝደፈአና መሹ ሓሊፉ ናብ ጽርግያ ከይዱ መሹ። ብዘይ ውግእ ገዲፍልና ማለት እታ ቦታ። ካብታ ዝነበረት ተጸጊዕና ከይድና ንጉሆ። ንጉሆ እውን ሓዝ ክሕዝ ኮይና ሽዑ። ንጉሆ እውን ዘየለ ዓቕሚ ንሕና ብክላሽ በቃ ዝዓበየት ዝነበረና መሳርያ ድሽካ እያ። ንሱ ዙ ነይርዎ፣ ታንኪ ነይርዎ፣ መድፍዕ ነይርዎ፣ ሞርተራት ኩሉ ነይርዎ። ተማልአ በቃ ሙሉእ መካናይዝድ ነይርዎ። ቢኤም ነይርዎ፣ ዋላ ቢኤም እንዳተኮሰ በቃ ኣፍ ንኣፍ በቃ ከምዚስ ንረኣእ ኢና ነይርና ምስቶም መካናይዝድ ማለት እዩ። ሽዑ እውን በቃ ናይ ምድፋዕ ዓቕሙ ገይሩ ንሱ። ካብኡ ኣንሳሒቦም ኣመራርሓታትና እውን ውሕሉል ዘለዋ ተረዳዲኦም ከመይ ተገበርና ይሓይሽ ተባሂሉ ካብኡ ፍርቁ ኣሕሊፍናዮ። ፍርቁ ምስ ኣሕለፍናዮ ኣንሳሒብና ማለት እዩ ካብቲ ውግእ። ኣንሳሒብናስ ኣብዚ እኒሀ ኣብ ጎንና እኒሀ ጸላኢ። ኣብ ጎንና ከሎ ግን ተመያየጥና። ተመያየጥና ክብለኪ ከለኹ ኣመራርሓታትና ተመያይጦም ኣውሪዶምልና። ትእዛዝ መፂኡ ተቐቢልናዮ ሓሳብና ንሕና እውን ማለት እዩ። ንሕና ሓሳብ ናቶም ወይ ከዓ ዘይንቕበለሉ መንገዲ ኣይነበረን። ጸላኢ እዚ ከመይ ጌርካ ናይ ምድምሳስ ዓቕሚ ስለ ዝነበረ ኣንሳሒብና ፍርቁ ሰዲድናዮ። ካብ ፍርቁ ማዕበል ትበሃል እያ ዝነበረት ሽዑ ብንየ ነይራ። ማዕበል ትበሃል ምስ ነበረት ናይ ምግቢ ሃይለ እውን ኣብ ማእኸል ኣትያ። ኣብ ማእኸል ምስ ኣተወት ንሕና እንታይ ኮይና ኣኽሱምና ሃርበኛ ዝበሃል ካብ በዓል ሓውዝየን በዓል ኣጋእዝ ኣብ ቅድሚት ሓሊፈን ፍርቂ ዕግፅ ኣቢልና ተቐቢልናዮ ንሕና። ምስ ተቐበልናዮ ማዕበል ትበሃል እውን ቦቲ እውን ተቐቢላቶ። ንሕና ክንኣቱ ከለና ማዕበል ትበሃል ተኹሲ ተናባቡ ተባሂልና። ሽዑ ምስ ተናበብና ንሕና ምስ ኣተና ናሃና እጃም ሒዝና እናተዋጋእና ከለና ጸላኢ እንታይ ኮይኑ ናይ ድሕሪት ምስሓብ የብሉን። ጥራሕ ሲካ ዘጥፋእኩ ነጥፍእ ዝገደፍኩ ንግደፍ እዩ ነይሩ ሽዑ። በቃ ውቃዓት እውን ሽዑ ኣይኣሪ ነይሩ። ክወፅእ ዝግበኦስ እውን ገዲፎ እዩ ዝኸይድ ነይሩ። ካብኣ ኣትሪፍና ንሕና እውን ቀልጢፍና እውን ናታ ንሕና ዝተዋሃብናላ ግዳጅ እውን ፈፂምና። እዛ ማዕበል ትበሃል እውን ከይድና ሓጊዝናዮ። ምስ ሓገዝናዮ ንሳ ምስ ኣጠናቐቐት ንየጭላ ጥሒስና ክወፅእ ደልዩ። የጭላ እውን ናይ መጨረሻ ካብ ሰዓት 2 ጀሚሩ ውግእ ተጠናቐቐሉ። በቃ ሰዓት ሓዲርናስ ዕለት 10 ዝሮ ዝሮ በቃ ምሸት ተፀጊዕና ካምፕ ነይራ ኣብኡ ናይ ፅርግያ ኣስፓልቲ መስርሒ ደቂሱ ነይሩ። ሰዓት 8 ንግሆ ኣጠናቒቕና ንግሆ ተቋፃፂርናዮ ማለት እዩ። ካብኡ መቐለ ተቋፃፂሩ ግለ ክበሃል ከሎ ኣነ ባዕለይ በቃ እንታይ እዩ ዘሎ ኢለ በቃ ወላ መራሕታትና ክንቋፃፀር ዝዓይነቱ ብዙሕ መዓልትታት ክወስደልና እየ ዝብል ነይረ። ቀልጢፍና ናይዚ ምቁፅፃር መቐለ ሒዞም ኣመራርሓታትና ኣትዮም ክበሃል ከሎ ግን የለ ታሕጓስ እንታይ እዩ ብሆነ ብትኽክል ዲኹም ብሓቂ ዲኹም እንታይ በቃ ደቂስና ማለት እዩ። መዓስ ኢና ክንሪኣ፣ መዓስ ኢና ክንሪኣ እዩ ነገሩ። ግዳጅካ ከይፈፀምካ ክትርኢ ትኽእል ኢኻ። መቐለ ከይረኣና ሓሊፍና። ኣብ ዘሎ በሪ ተኽላይ ብናይ ጭላ ጌርካ ክትመፅእ ከለኻ ናብዚ ዝሮ ዝሮ ካብዚ ክሳይ እዩ። ካብ የጭላስ ናብዚ ክትመፅእ ከለኻ ንመቐለ መእተዊ ነይሩ። ካብኣ ተላዒልና ናብ ቀይሕ፣ ዓዲ ቀይሕ ዝበሃል፣ ዓዲ ቀይሕ ናብኡ ኢና ሓሊፍና። ሓሊፍና መኻይን በቃ ደው ኣቢልካ ናይ ምሕታት ኮይኑ በቃ ሓቂ ድዩ በቃ መቐለ መን ኣሎ? ናትኩም ኣለዉ TDF በቃ ገለ ገለ እዩ። ዋ፣ በቃ ትኽክል እዩ ገለ ኢልና ሽዑ። ዓዲ ቀይሕ ምስ ሓደርና እውን ዓዲ ቀይሕ ብጣዕሚ ናይ ፅቡቅ ተቐቢሎምና። ሽዑ ካብ ዓዲ ቀይሕ የዕሪፍና ዓዲ መጥሓን ድዩ ዝበሃል ዓዲ ናብ መኾኒ መእተዊ፣ ኣብ መኾኒ እውን ዘሎ ድኽመትናን ሓቦናን ዘሎ ተኣራሪሙ ናብ ቆቦ ተፀጊዕና ኣምሪሕና ማለት እዩ። ናብ ቆቦ ምስ ኣምራሕና ዕለት 11 ድያ? ዕለት 10፣ ዝሮ ዝሮ ዕለት 15 በቃ ምሸት እዩ ተጠናቂቑ ውግእ። ኣብ ናይ ቆቦ ክነግረካ ከለኹ ከዓ ኣብ ናይ ቆቦ እውን በቃ ከም ናይ የጭላ ፈታኒ ህይወት ኮማንዶ በቃ ተንሽን ክትኣስረሎም ከለኻስ ይነጥሩኻ። ዋ፣ እንታይ እዩ በቃ ናይ ምባል ኮይኑ በቃ ተንሽን ተኣሲርካስ ይዘሉ። ዋ፣ ከመይ እኒሄ በቃ ምስ መን ኢና ንዋጋእ ዘለና በቃ ናይ ምባል ዓቕሚ። ካብኡ ተመክሮታት እውን ናይዞም ኣመራርሓታትና እውን ተዋሂቦም ንዓና እውን ምስ ኣበሉና ኣቲና ናብ ውግእ። ሓዝ ክሕዝ ኮይኑ ሽዑ ማለት እዩ። ሓዝ ክሕዝ ምስ ኮነ ሽዑ ኣብ ቆቦ ዕለት 11፣ 12፣ 13፣ 14 ብዘይ ምንም ሪዘርቭ ብዘይ ምንም ክሳይ በቃ ሓይለኛ ውግእ በቃ ተፈጢሩ ማለት እዩ። ምስ ሪፈራል ኮማንዶ፣ ምስ ፋኖ፣ ምስ ኩሉ በቃ እንታይ እዩ እሞ ዘይነበረ ኣይነበረን በቃ ኣብኡ። ምስቲ ሕብረተሰብ ንባዕሉ እውን ሳብኡ ተዋጊእና በቃ ተዋጊእና እዩ። የቀማላም ትግሬ በቃ ኣፎምስ ናይ ፅልኢት ዘለዎ ናይና በቃ ቅማላም ትግሬ በቃ ናይ ምባል ዓቕሚ ነይሩ። በቃ እንዳሓለፍና ከለና በቃ ዓባይ ሰበይተንስ የቅማላም ትግሬ ገለ እዚ ኣማርኛ ብዙሕ ዘይኮና ተወድኡ ገለታት ገለ ኢለና ናሙ ኣምላኽ ባዕሉ ይውሰድክን ገለ ኢልና ኢና ሓሊፍናዮ ንዐን ማለት እዩ። ኣብ ቆቦ እውን ወሳኒ ውግኣት እውን ነይሩ። ዕለት 15 ምሸት ናይ ምዝዛም ዓቕሚ ኮይኑ ማለት እዩ። ካብኡ ካብ ናይ ቆቦ ኸይድና፣ ካብ ቆቦ ኸይድና ጎቢሄ ድያ ትበሃል ንዓፋር መገንፀሊትና ንወልድያና ንኸይድ ዘላ እንታይ እያ ኸዚ ኣብኡ ንእሽለ ኣዕሪፍና። ምስ ኣዕረፍና ኣብ ንእሽለ እውን ናይ ሓደ መዓልቲ ውግእ ካብኡ እኒኦ በቃ ካብ ናይ ቆቦ እኒኦ ግን በቃ ዶም 2 ሰዓት 3 ሰዓት ትዋጋእ፣ ክልተ መዓልቲ ሓደ መዓልቲ ርሒቐልካ ይኸድ። ሓደ መዓልቲ ሙሉእ ትዋጋእ፣ ክልተ መዓልቲ ሰለስተ መዓልቲ ርሒቐልካ ይኸድ። ናይ ዓዲ ኣምሓራታት እውን ሽዑ በቃ ካብኡ ምስ ተዋጋና ሪዘርቭ ሓይሊ ኮይና ካልኦት ሓይሊ ሒዘን ከይደን በቃ ኣረጊት ጋሸና ቅድሚ ጋሸና ምእታው ኣይና ተቐቢልናዮም። ካብ ጋሸና ኣብ ጋሸና ተዋጊና ካብ ጋሸና ጋኒን ትበሃል ኣላ ዓዲ ጋኒን ትበሃል ናብ ነሓሰታት ገለታት ኢና ኸይድና። ካብ ጋኒንት ኣርባዕተ መዓልቲ ሙሉእ ተዋጊና፣ ሓሙሽተ መዓልቲ። ጓሚን እዚ ኣይኮነን፣ ታሕሳስ 4 5 እዚ ድፋዕ ሰይርናዮ ማለት እዩ። እዚ ድፋዕ ምስ ተሰበረ ካብ ኣብኡ እውን ጸላኢ ናይ ምስብሳብ ዓቕሚ ገይሩ ኣብ ንፋስ መውጫ፣ ንፋስ መውጫ ምስብሳብ ምስ ገበረ በቃ ድኽመቱን ሽንፈቱ ኣብኡ እንዳተራራረቀ ከሎ ማለት እዩ። ንሕና ግን ተዋጊና ኣይመፁንን እዚ ዓይነት እዩ፣ በቃ ኣይደፍሩን እዚ ዓይነት እዩ ነይሩ ሽዑ። ተዋጊና ድኺምና እውን የብልናን፣ ሰልችና እውን የብልናን፣ ብጻይና ተሪፍና እውን የብልናን። ሕድሪ ስለ ዘለብዛና ንግሆ ጠበቕ ኢልናዮ ማለት እዩ። ሬሱ ንባዕሉስ ከይቀበረ ማለት እዩ፣ እንዳገነዞም ማለት እዩ። ኣቲናዮ በቃ ሽዑ ናብ ፎቕ፣ ኣብ ፎቕ ኮይኖም ናብ ገዛ ናብ ሲቪል ኣይዋግኡን እዮም፣ ናብ ሲቪል ገዛ የቃጽሉን ዝዓይነቱ ተዋጊኦም ናብኦም። ንእሽለን ሳሒብና እውን ውሕል ጌርና በቃ ከተማ ገዲፍና ብጎኒ ጎኒ ኸይድና ሓሊፍናዮም። ሓልፎም ሰልና ብጎኒ ጎኒ እምበኣር የኳልሙና እዮም ዘለዉ ኢሎም ከይዶም። ካብ ንፋስ መውጫ እውን ምስ ኣውፃእናዮም ካብ ንፋስ መውጫ ንእሽለዩ ኣብ ዝኸድናዮ ውግኣት ግን እናተመያየጥካ ኢኻ ትኸይድ። ከመይ እኒሄ፣ እንታይ ዓይነት ድኽመቱ፣ እንታይ እኒሄ፣ ከመይ እኒሄ ማለት እዩ። ናይ ግድን ሓደ መራሒ ጋንታ ክጎድለካ ይኽእል፣ ሓደ መራሒ መስርዕ ክጎድለካ ይኽእል፣ መራሒ ሓይሊ ክጎድለካ ይኽእል፣ መራሒ ሻለቃ እውን ክጎድለካ ይኽእል። እናተተኻእኻ ኢኻ ትኸድ። ናይ ግድን ኣኼባታት ክትገብር ከለኻ እናተካእኻ ኢኻ ትኸድ። ካብኡ ካብ ንፋስ መውጫ ኣውረራ ትበሃል ተቐቢልሃና። ካብ ኣውረራ ዕረፍቲ ኢኹም ተባሂልና የዕሪፍና። ካብ ጉና ተራራ እንታይ እዩ ኩምር ድንጋይ፣ ኩምር ድንጋይ ኣብኡ ተዋጊኣ ኣውረራ መስለኒ ብዝገርም ሽቶ፣ ብዝገርም ዓወታት ኣመዝጊባ ናብ ጉና ተራራ ተጓዒዛ ማለት እዩ። ግን ጉና ተራራ ክብለካ ከለኹ ንዓና ኣይግበአናን እዩ። ዕረፍቲ ኢና ነይርና፣ ሪዘርቭ ሓይሊ ኢና ነይርና። ካብ ኩምር ድንጋይ ኣርክቡ ተባሂልና። ካብ ኩምር ድንጋይ ናብ ጉና ተራራ ኣብኡ